ሰላም፣ ከመይ ትኾኑ? ሰላም ክትህልዉ ተስፋ እናገበርኩ፣ ምሳኹም ዘለኹ ሓፍትኹም ሮዳስ። ሕጂ እውን ከም ቅድሚ ሕጂ መተባብዒ ቪድዮ ወይ ድማ ንዓኹም ክጠቕመኩም ይኽእል እዩ ዝበልክዎ ሓሳባት ሒዘ ቀሪበ ኣለኹ ማለት እዩ። ሕራይ እምበኣር ኣብ መደበይ ክኣቱ። ካብ ናይ ውሽጢ ናይ ደገ ማህሰይቲ ተመራጺ። ኢድካ ተላሕጺጽካ ችሮቶም ገበርካ። ኣብ ልብኻ ተጎዲእኻ እንድዒ እምበር፣ ክሳብ ሕጂ ስምዒታት ውሽጥኻ ክሽፍን ዝኽእል ችሮቶ ኣይረኣኹን። ርኢኻ ዲኻ? እቲ ካልኣይ ድማ ህይወትካ ብኣስተምህሮ ናይ ህይወት ህነጽ። ብዘለካ ነገራት ዘይኮነ፣ ብዘሕለፍካዮ ትምህርቲ ናይ ህይወት ታሪኽካ ግለጽ። ኣብ መወዳእታ ድማ እቲ ንዓኻ ዘለካ ነገር ወይ እቲ እስኻ ተውንኖ ዘይኮነ፣ እቲ እስኻ ዘሕለፍካዮ እዩ ዝግለጽ ማለት እዩ። እቲ ሳልሳይ ድማ ኣብ ህይወትካ ነቲ ብሕጂ ዘጋጥመካ ነገራት ክትቆጻጸሮ ኣይትኽእልን ኢኻ። ነቲ ኦሬዲ ዘጋጠመካ ግን ናብ ረብሓኻ ቀይርካ ክትቅበሎ ትኽእል ኢኻ ማለት እዩ። ዝሓሰብካዮ ድዩ ተዘይሰሊጡ ወይ እውን ምናልባት እቲ ኣብ ርእስኻ ዝነበረ ከምቲ ዝደለኻዮ ተዘይኮይኑ ብዙሕ ኣይተምርር። ምኽንያቱ ምናልባት ዝሓሲብካዮ ዘለኻ ለካሚኻ እውን ክኸውን ይኽእል ነይሩ። እንተዝኸውን ከ ሓሲብካ ዶ ትፈልጥ? ኣብ ደቂ ሰባት ዘለካ ኣረኣእያ ወይ እቲ ቅርጺ ንስኻ ትቐርጾ ሕማቕ ወይ ክፉእ እንተኾይኑ ጽቡቖም ክትርእዮ ኣይትኽእልን ኢኻ። ኩሉ ዝገብርዎ ተግባራት ብኽፉእ ጥራይ ኢኻ ክትጥምቶ ትኽእል። ምኽንያቱ ኩሉ ግዜ ርእሲ ዘእመንካዮ እዩ ዝገብር። ኣብ ሕርቃን ግዜ ወይ እውን ውሽጥኻ ኣብ ዝትንከፈሉ ክትቋጻጸሮም ዘለካ ነገራት ኣለዉ። ብሰንኪ ሓደ ሰብ ዝወረደካ በደል፣ ዋእ፣ ድሕሪ ሕጂ ሰብ ትብል ኣይትሰኣን ኢኻ። ትብል ኢኻ፣ ሓቂ? ውጽኢቱ ክነግረካ ማለት እዩ። ኣታ ትኾን ከምኡ ጌርካ ጥምተን ኣለኻ። ከምኡ ጌርካስ ንምንታይ ጥምተን ኣለኻ? ካብ ቀደሙ ውቃቤኻ ከማን ደስ ኣይብለንን እዩ። ተንኮል ተበሊዕኻው። ኣነ ዝገርመንስ ክንደዚ ተንኮል ሒዝካስ ዓለም ተጻዊራትካ ኣላ። ንበዓል ንዓና ከዓ ፉቕ ኢላትና። ኣይትረኣየኒ እስከ፣ ኣይትረኣየኒ። ካልእ ይኣኽለኒ። ኣይትጋገይ እባ፣ ኣነስ ደሓን ዲኺ ኢለ እየ ጠሚተኪ። ክላእ፣ እንታይ ደሓን ኣሎ ምሳኹም ሰባት? ከም በዓል ንስኹም ቦታ ናይ 10 ሰባት ሒዝኩም ትነብሩ ዘለኹም። ኦኬ። ህድእ በል እሞ ትዛረብዮ ከዓ ፍለጥዮ። ኣስተውዒልኪ ተዛረቢ። ኣቱም ሰባት፣ ገለ ገሊኡ ሰብ እኳ ምስ ሓረቐ ወይ እውን ዝኾነ ነገር መሰጋጠሞ ዋ ወላ እቲ ዘውፅኦ ቃላት እኮ እዩ ዘሰንብደካ በቃ። እዚ ግን ብጣዕሚ ኣዝዩ ኣዝዩ ዓብ ጌጋ እዩ። ኣብ ሕርቃን ግዜኻ ነብስኻ ክትቋፃፀር ክትክእል ኣለካ። እንታይ ትገብር፣ እንታይ ትዛረብ፣ እንታይ ትብል ከተስተውዕል ክትክእል ኣለካ። ሓንጎልካ እኮ ልክዕ ከም ማይ እዩ። ንኣብነት ማይ እንተ ደኣ ተዘራሪጉ ነቲ ማይ ክትርእዮ ቁሩብ ክብድ ኢሉ እዩ። ዝግ ምስ በለ ግን እቲ ማይ ብንጹር ክትርእዮ ትኽእል ማለት እዩ። ስለዚ ሓንጎልና ተረቢሹ እንከሎ ዝረኣየና ወይ እውን እንሓስቦ ሓሳባት ምሩፅ ክኸውን ስለ ዘይክእል ኣንጻር ሓንጎልና ንህድኣት ክንቃለስ ይግበአና እዩ ማለት እዩ። ተዘይኮይኑ ንኸስሮ ነገራት ወይ እውን እቲ ነውፅኦ ቃላት ኣዝዩ ዕረ ወይ ዒደድ ይኸውን እሞ ድሓር ቃላት ከዓ ክንመልሶ ስለ ዘይንኽእል ብጣዕሚ የጣዕሰና ማለት እዩ። ሽዑ ብዘይ ልብኻ እቲ ተሃንካ ዘውፅኻሉ ሰብ ብገለ ተሪኢኻዮ ሸውዓተ ኣንጎል በዚኣ ዶ ሓሊፉ፣ በዚኣ ዶ ኸይዱ፣ በዚኣ ዶ ኸይዱ፣ ኣነ በዚኣ ዶ ኸይድ እንዳበልካ ሙሉእ ልብኻ ከይረገፅካዮ ትኸይድ ማለት እዩ። እቲ ፅርግያ ብሕፍረት ማለት እዩ። ስለዚ ነብስኻ ምቁፅፃር ኣብ ሕርቃን ግዜ ወላ ብሓጎስ እውን ነብስኻ ክትቆፃፀር ክትክእል ኣለካ። ኣብ ኩሉ ነብስኻ ምቁፅፃር ዝመስልዎ ነገር የለን ማለት እዩ። ሓደ ካብቲ ኣዝዩ ዘገርም ወይ ድማ የስሕቕ ክኸውን ይኽእል፣ ግን እቲ ሰሓቕ ከም ናይ ብሓቂ መስሓቕ ኮይኑ ዘይኮነስ ተገሪምካ ትስሕቀሉ ኩነታት ኣሎ። ንኣብነት ገለገለ ሰብ ኮፍ ኢሉ በቃ ብሓሳብ ጥራይ ኣብ ዓቢ ነገር ይበፅሕ፣ ተበግሶ ግን የለን። ሮፋዕ ኢልካ ሓሳብ ጥራይ። ንኣብነት ዋይ ኣብዚኣ ተበፂሐ ቁሩብ ሶጊመ ማለት እዩ። ስለዚ ህይወተይ ክቕይረሉ ዘሎ ተኽእሎ ብዙሕ እዩ ማለት እዩ። በቃ ሓድሽ ህይወት፣ ሓድሽ ሰብ ክኸውን ተበጊሰ እየ። በቃ ሽዑኡ ንዓወት ቀሪበ ኣለኹ ማለት እዩ። ክዕወት እየ። እሞ ኣብኣ ምስ በጻሕኹ ገለ እንተጋጢማትኒ ኸ ክሳራ ኣሎ፣ ገለ ኣሎ። ክላእ፣ እዚ ናይ ህይወት ገልጠምጠመ፣ እዚ ናብራ ኣይኮነን። እዚ በቃ ሱቕ ኢልካ ዕድልካ ምጽባይ ጥራይ እዩ። ተወዲኣ ኣላ። ስምዓኒ፣ ሕጂ እውን ዕድላት ባዕልኻ ኢኻ ትፈጥሮም። ራዕ ኢልካ ዝመጽእ ዕድል የለን። ምስ ተንቀሳቐስካ ዝኽፈተልካ ዕድላት ክትጥቀመሉ እውን ኣለካ። ዕድል መጺኡ ይኸይድ እዩ። ሶ ብፍርሒ ወይ ጥርጣረ ዕድላት ከይትኸስር ካብ ከምዚኣ ዶ ትኸውን ወይ እውን ከምዚኣ ዶ ተጋጥመኒ ኢልካ ኣብ ሓሳብ ግዜ ምጥፋእ ተጠንቂቕካ ኣቲኻ ምርኣያ ምፍታና ይሓይሽ። ኣትሊስት እቲ መልሲ ኸማን ብዓይንኻ ትርእዮ ማለት እዩ፣ ካብ ሓሳብ ንላዕሊ። መቸም ቢል ጌት ዘይፈልጦ ሰብ የለን። እቶም ዘይትፈልጥዎ ኸዓ ቢል ጌት ማለት ሶፍትዌር ዘማዕበለ እዩ ማለት እዩ ኣብ ዓለም ሙሉእ። ብዝያዳ ኸዓ ኣብ ዓለም ሙሉእ ኸዓ ብሃብቲ መበል ሳልሳይ ደረጃ ተሰሪዑ ይርከብ ማለት እዩ። ብዝኾነ እንታይ ክብል ደልየ፣ ዕድል ዘምጽኦ እንድዩ። ሓንቲ ጋዜጠኛ ምንጪ ሃብትኻስ እንታይ እዩ ኢላ ምስ ሓተተቶ፣ ኣካውንትኻ ሃብኒ ኢሉ መሊስላ ማለት እዩ። ድሓር እታ ጋዜጠኛ ከም ናይ ምግራም ወይ እውን ክስታይ ኮይና ርእሳ ማለት እዩ ጠሚታቶ ዝያዳ ማለት እዩ። ቀው ኢላ ምስ ጠመተቶ፣ ኣካውንትኽስ ሃብኒ እሞ ገንዘብ ክሕልፈልኪ ኢልዋ። ድሓር ብስንባደ እዋ ኣነ ዝሓተካ ዘለኹ ምንጪ ሃብትኻ እንታይ እዩ? ንምንታይ ኣካውንት ትሓተኒ ኣለኻ? ንምንታይ ከ ገንዘብ ክትወልኪ ትብለኒ ኣለኻ? ኣነ ስሱ ይኮነን ነይሩ ሕቶይ ምስ በለቶ እንታይ ኢልዋ መሲልኩም? ርኢኺ ኣነ ዝተዋሃበኒ ዓብዪ ይኹን ንእሽተይ ዕድላት ኣዝየ እየ ዝጥቀመሎም። ከምዚ ንስኺ ንምንታይ እንታይ እንተዝብል ነይረስ ኣብዚ ዝበፂሐዮ ዘለኹስ ኣይምበፃሕኹን ኢሉ መሊስላ ብለኩም። ሕጂ ዕድል እውን ዕድል ኣፍኮርስ ምስ ተንቀሳቐስካ እዩ ዝመፀካ። ክመፀካ እንከሎ ከዓ ብፍርሒ ይኹን ብራዕዲ ብምጥርጣር ከተሕልፎ የብልካን ማለት እዩ። ክትጥቀመሉ ኣለካ። ሕጂ ዘረባይ ከም ቢል ጌት ኩን ዘይኮነሲ ዘረባይ ዕድላት ተጠቀመሎም ንምባል እዩ ማለት እዩ። ሕጂ በቃ ኩሉ ሰጊረ ኩሉ ሓሊፈ ኣብ ናይ ዓወት ደረጃ በፂሐ ኣለኹ፣ ተዓዊተ ኣለኹ። ኣታ ሓወይ በጃኻ እባ ተስእ። ደቂስካ ዝብፃሕ ዓወት የለን፣ ሕልሚ ጥራይ እዩ። ተሲእኻ እባ ፈትኖ። ከይጀመርካዮ ዘፍርሐካ እንታይ እዩ? ሰኣን ምፍታን ብፍርሒ ዝኽሰር ብዙሕ ምዃኑ ትፈልጥ ዶ? ኣነ ካብቲ ዝገርመኒ ነገር ደቂስካ ንዘይትበፅሖ ትሕንፅፆ ፕላን፣ ንዘይትገብሮ ፕላን ሓንፂፅካስ ንኽትሓልሞ ድዩ? ኮፍ ኢልካ ንኽትሓስበሉ ድዩ? እቲ ግዜ መጣፊእ? ፕሊስ ኮፍ ኢልካ ግዜ ኣይተቃፅል። ሓወልቲ ትኹን ሓወልቲ ስኮ ፎርማ ዘለዎ ታሪክ ዘለዎ ከምዚ ኢሉ ድርቕ ምስ በለ ንስኻ ኸ ተጋላባጢ ሓወልቲ ወላ ሓላሚ ማርሞ እንታይ ኸ? ተበገስ። ክትገብሮ ትደሊ ነገራት ብትብዓት ፈትኖ። ተዘየዕዊትካ ክምህረካ እዩ። እቲ ዘይቀትል ይምህር እዩ። በቲ ትምህርቲ ኢኻ ከዓ ሽዑኡ ዱልዱል ባይታ ትፈጥር። ክትዓቢ እንከለኻ ብዙሕ ቃንዛ ኣሎ። ህይወትካ ክትቅይር ክትሓስብ እንከለኻ ብዙሕ ቃንዛ ኣሎ። እቲ ዝበርትዐ ግን ኣብ ሓደ ዘይቦታኻ ሰፈር ከም ኮላ ዘላገበካ ክትልጠፍ እንከለኻ እዩ። ኣብቲ ትቕዞ ወስኻ ቃንዛ ኸዓ ናትካ መንነት ኣሎ። ሎሚ ኣብዚ ደረጃ እዚ ዘብፅሓካ እንታይ እዩ እንተተባሂልካ እቲ ዝሓለፍካዮ መሰናኽል፣ እቲ ዝሓለፍካዮ ቃንዛ እዩ። እዚ ሓሊፈ እኮ እየ ኣብዚ በፂሐ ዘለኹ ትብለሉ ምስክር ክህልወካ ክኽእል ኣለዎ። ኣብ መወዳእታ ንስኻ ኣብ ምንታይ ዲኻ ትፅጋዕ? ኣብ ምንታይ ትፅጋዕ? ኣብ መንደቕ በለ ንበል። ኣብ መንደቕ ኣይኮንካን ትፅጋዕ። ኣብ መወዳእታ ኣብቲ ንስኻ ዝሃነፅካዮ መንደቕ ናይ ህይወትካ ኢኻ ትፅጋዕ። እዚ ናብ ሰባት ክትፅግዖ ትኽእል ንግዚኡ ይግደፎ፣ ዕምሪ የብሉ። ናብ ሰብ ዝፅጋዕ ኣብ መወዳእታ ፀዲፉ እዩ ዝተርፍ። ኣብ ነፍስኻ ዱልዱል መንደቕ እንተ ደኣ ሃኒፅካ ፀኒሕካ ግን ዋትኤቨር ኣብ ነፍስኻ ኢኻ ትፅጋዕ። ውሽጥኻ እንተደኺሙ ዝደቀስካ እንተደቀስካ ኣይጠቕመካን እዩ። መፍትሒ ድለይ። ሕጂ ብህይወት እንተደኺምካ ትድቅሶ ድቃስ ልክዕ ከም ፈውሲ ቃንዛ እዩ። ንሽዑ ክትድቅስ ትኽእል ኢኻ፣ ደሓር ግን ናብ ድኻምካ ኢኻ ክትምለስ። ስለዚ ካብ ሽግር ምህዳም ወይ ካብቲ ዘጋጠመና ነገር ምኽዋል ኣይንፍቶ፣ ንግጠሞ፣ ንግጠሞ፣ መፍትሒ ንድለየሉ። ክንደይ ሰብ ኣሎ፣ ኣብ ሓሳብ ምስ ኣተወ፣ ሓሳብ ምስ ከበዶ፣ ወላ ክሳብ መደቀሲ ከኒና በሊዑ ዝድቅስ ሰብ ከማናይ ኣይሰኣንን እዩ። እዚ ግን ጌጋ እዩ። እዚ ግዜ ምቅጻል ጥራይ እዩ። እቲ መፍትሒ ክትደልየሉ ዝግበአካ ናይቲ ኣጋጢምካ ዘሎ ነገር ግዜ ምምጣጥ እዩ። መርከብ በቲ ኣብ ዙርያ ዘሎ ማይ ገለ ኣይኮነትን ትጥሕል፣ በቲ ዝኣትዋ ማይ እያ ትጥሕል። ኣስተውዕል። ዘጋጥሙኻ ነገራት ናብ ውሽጥኻ እንተእቲኻዮም ሒዞምኻ ኣብ ናይ ስቅያት ሓሳብ ከጥሕሉኻ እዮም። ስለዚ እየ ኸዓ ገርሂ ክትከውን ጽቡቕ እዩ፣ ብልብኻ ክትቀርብ ጽቡቕ እዩ፣ ንሓደ ነገር ብልብኻ ክትኣትዎ ጽቡቕ እዩ። ግን ደሓር ከምቲ ንስኻ ዝሓሰብካዮ ወይ እውን ከምቲ ውሽጥኻ ዝኣመኖ ተዘይኮይኑ ብዙሕ ሰንፈላል እዩ ዝኣትወካ። ስለዚ ንሓደ ነገር ልክዕ ከምቲ እምነት ሒዝካ ትኣትዎ፣ ቁሩብ ነገር እውን ከምዚ እውን ከጋጥመኒስ ይኽእል እንድዩ ኢልካ ትሓስቦ ነገራት ተንኮል ወይ ክፍኣት ወይ ሕማቕ ሓሳባት ዘይኮነ፣ ጽባሕ ንግሆ ዘጋጥመካ ስለ ዘይትፈልጥ ነብስኻ ካብ ህስየት ወይ እውን ካብ ነብስኻ ምጉዳእ ክትከላኸለሉ ትኽእል ቁሩብ ነገር እዩ ይብሎ ኣነ፣ ከም ጥንቃቐ ማለት እዩ። ንሓንቲ ነገር ክትኣትዋ ከለኻ በቃ ክትከውን እያ ኮይና ኢልካ ትኣትዋ፣ ከምኣ ተዘይኮይና ብዙሕ ሰብ ኣብ ከቢድ ጭንቀት እዩ ዝኣቱ። ስለዚ ካብ ከምዚ ክትገላገል ኣብቲ እምነትካ ቁሩብ ሓውሲ ምጥርጣር ከዓ ክትገብር ፈትን ማለት እዩ። ሽዕኡ ዝኾነ ነገር ምስ ዘጋጥመካ ኣትሊስት ቁሩብ እቲ ሓሲብካዮ ዝጸናሕካስ ከምዚ እውን ከምዚ ኢልካስ ነብስኻ ከተእምን ትኽእል ማለት እዩ። ኣብ ውሽጢ ሓደ ዓመት ዕድለኛ እንተኾንካ 365 ዕድላት ኣለካ። ገሊኡ ደቂሱ እዩ ዘሕልፎ፣ ገሊኡ ክዘናጋዕ የሕልፎ። ኣብ ዝተፈላለየ ነገራት እዩ ዝጠፍእ እቲ መዓልታት። ዘስተውዓለ ጥራይ እዩ ከም ዝጠፍእ ዘሎ እቲ ግዜ ዝሓስብ እምበር፣ ገለገሊኡ ሰብ ከማን ግዜ ከጥፍእ ብዙሕ ዝፅዕር ኣሎ። ትርጉም ግዜ ዘይፈልጥ ማለት እዩ። ኣብ ክንዲ ምስታ ሰዓት ኣብ ክንዲ ዝኸይድ ጠጠው ኢሉ ሰዓት ዝጥምት ሰብ ብዙሕ። ከምቲ ሰዓት ትዞሮ ቅልጣፈ፣ ሓንጎልና እውን ከምኡ ቀልጢፉ ክዘውር ይግብኦ እዩ፣ ግን ዘስተውዓለ ጥራይ እዩ ዝፈልጦ ማለት እዩ። 365 ዕድላት ተጠቀመሉ። ክትገብሮ ዝግበአካ ግበሮ። ካልእ ይትረፍ፣ እንታይ ኣፍሪኻ ተባሂልካስ መልሲ ክትረክብ ምንባርካስ፣ እንታይ ደኣ ኣሎ እሞ፣ እንታይ ትርጉሙ? ወላ ሓንቲ ክትገብር ዘይትኽእል ተኾንካ፣ እሞ ኸዓ ክትገብር ትኽእል እንከለኻ ምኽንያት ተብዝሕ። ነፋሒቶ ነፍሱ ከድሕን ምስ ዝተጸግዓ እዩ ዝመሳሰል። ሕጂ ነፋሒቶ ኢኻ ኣይኮንኩን ድብል ዘለኹ፣ ኣስተውዕል። ንስኻ ኣንጻር ናይ ህይወት ግድላት እንተኸይድካ ነብስኻ ክትጎድእ ኢኻ፣ ትሰዓር ኢኻ። ነቲ ዘጋጥመካ ነገር መሲልካ ክትከይድ ተኽኢልካ ግን መፍትሕ ናይ ህይወት ምሳኻ ኣላ ማለት እዩ። ምሳኻ እያ ዘላ። እዚ ኩሉ ሰብ ስኢንዋ ዘሎ መፍትሕ ናይ ህይወት ምሳኻ ኣላ። ሓደ ሰብ ክፈርደካ እንከሎ ንዓኻ ኣይኮነን ዝገልጸካ ዘሎ፣ ፍለጥ። ነብሱ እዩ ዝገልጽ ዘሎ። ከይትጉሂ፣ ከይትሓርቕ፣ ከሐጉሰካ ጥራይ ዘለዎ። ሓደ ሓደ ግዜ ዓሻ ክዕሽወካ ክሓስብ እንከሎ ዓሻ ኮንካ ክትቀርቦ ግድን። ዓሻ ኩሉ ሰብ ዓሻ እዩ ዝመስሎ። ኣስተውዕል። ብዙሕ ሰብ ንዓይሲ ዓሻ ገይርንስ ከምዚ ክብለኒ ገለ መለታት ኢሉ ብዙሕ ይናደድ እዩ። ከምኡ ግን ክትከውን የብልካ። ንዓለም ተመሳሲልካያ እንተኸይድካ ጥራይ ኢኻ ትዕወት። ዓሻ ኩሉ ግዜ ኩሉ ሰብ ዓሻ እዩ ዝመስሎ። ስለዚ ንስኻን ብልሕኻን ንስኻን እቲ ብሉፅ ሓሳብካን ንዓለም ተመሳሲልካ ክትከይድ ግድን። ኣብ ህይወት ካብቲ ክትእለዮ ዘለካ ነገር ክትእለይ ትኽእል እንድሕር ክኢልካ ጥበብ እዩ። ክትወፅእ እንተኽኢልካ ትብዓት እዩ። ርእስኻ ሓፍ ኣቢልካ መንገድኻ ክትሕዝ ከዓ ማዕርግ እዩ። ኣብ ዘይ ቦታኻ ከም ዘለኻ እንተፈሊጥካ ቅልጥፍ ኢልካ መንገድኻ ክትቅይር ኣዝዩ ዝበለፀ እዩ ማለት እዩ። እቶም ብርቱዓት ሰባት ንብሎም መዓት ሽግር፣ ኩንታል ዝኸውን ሽግር ኣብ ሕቖም ተሰኪሞም ንኻልኦት ከፀናንዑ ዝኽእሉ ሰባት እዮም። ኣሎ እኳ ክንደይ ሰብ ክላእ ናተይ ጭንቀት ኣለኒ ዝብል ብዙሕ እዩ። እዚ ግን ድኽመት እዩ፣ ድኽመት። ለይቲ ሰላም ዘለዎ ድቃስ ወይ ምቕረት ናይ ለይቲ ድቃስ ክትፈልጥ እንተደሊኻ ወይ ከተስተማቕሮ እንተደሊኻ ብንጹህ ልብኻ ደቅስ። እንተዘይኮይኑ ዝሕሰብን ዘይሕሰብን ክትሓስብ ኢኻ ከተውግሓ። ንዓኻ ይጥዑም፣ ንርእስኻ ይጥዑም፣ ንህይወትካ ይጥዑም፣ ንኹሉ ስለ ዘይጥዕም ኩሉ ነገርካ ኣራጊፍካ ቅድሚ ናፍታ መዕረፊትካ ምኻድካ ኩሉ ነገርካ ኣራጊፍካ ብንጹህ ልብኻ ክትድቅስ ፈትን። ሽዑ ለይቲ ምቕረት ከም ዘለዎ ክትፈልጥ ኢኻ። ህይወት ጽንክር እንተ ደኣ ኢላትካ ኣላ ኾንካ፣ ዓይንኻ እንዳረኣየ ብርሃን ከሎ ጽልምት ዝብለካ ሰብ እንተ ደኣ ኾይንካ ስምዓኒ። ጸልማት ወላ ዝጸልመተ ጸልሚቱ ክነግህ ምዃኑ ኣሚንካ ተጓዓዝ። ኩሉ ክወግሓልካ እዩ። ንኹሉ ሰዓቱ ኣለዎ፣ ንኹሉ ግዜኡ ኣለዎ፣ ንኹሉ ከዓ መዓልቱ ኣለዎ። ኣጆኻ ትባዕ። ሓራይ እምበኣር ንሎማዓንቲ ሒዘዮ ዝነበርኩ ሓሳብ እዚ ይመስል ነይሩ። ብዝመጽእ ግዜ ብኻልእ ኣርእስትን ብኻልእ መደብን ክሳብ ንራኸብ ሰሰናዩ።